ኣብ ሓደ ሞትን ሓዘንን ዝለመደ ቤት ማእሰርቲ ብዘይ ገበኑ ዝተኣሰረ ሓደ ገጂፍ ወዲ ይኣቲ። ንሓዘንን ሞትን ኣብ ዝተሰርሐ ቦታ በረከት ዝተሸከመ ወዲ ክእሰር እንከሎ፣ እቲ ናይ መጠረሻ ክሕግዝ ዝደለየ ሰብ ብዘይፈጸሞ ገበን ክመውት ይፈርድዎ። ህይወቶም ማዕረ ክንደይ ከም ዝቕይር ግን ምንም ኣይፈልጡን። ፊልምና ዝጅምር ኣብ ኣሜሪካ ዝለዓለ ሓለዋ ኣብ ዝግበረሎም ቤት ማእሰርትታት እናረኣየና እዩ። ንፖል እውን ኣብዚ ኢና ንፋለጦ። ፖል ኣብቲ ቤት ማእሰርቲ ናይ ሞት ፍርዲ ንዝተፈረዶም እሱራት ካብ ዝሕሊ ጓርድያታት ሓደ እዩ። ኣብ ከባቢ ብልዕቱ ብዝነበሮ ሓያል ሕማም እውን ሽንቲ ንምሻን ጥራይ ብጣዕሚ እዩ ዝቕንዘ። ኣብ ተመሳሳሊ ሰዓት እቶም መሳርሕቱ ይኹሕኩሕዎ እሞ ሓድሽ እሱር ከም ዝመጸ ይነግርዎ። ኣብ ደገ ፒርስ ዝተባህለ ሕማቕ ጸባይ ዘለዎ ካሊእ ጋርዲ ነቲ ሓድሽ እሱር ካብ መኪና ኣውሪዱ ሒዝዎ ይኣቲ። እናኸደ እንከሎ እውን ዝሞተ ሰብኣይ እናበለ ተደጋጋሚ ይዛረብ። ምኽንያቱ እዚ እሱር ናይ ሞት ፍርዲ ተፈሪድዎ እዩ ናብ ቤት ማእሰርቲ ተሰዲዱ ነይሩ። ፐርሲ ነቲ እሱር ሒዝዎ ናብቲ ውሽጢ ክፍሊ ክኣቱ እንከሎ እቶም ካልኦት እሱራት ብጣዕሚ ይድነቑ። ምኽንያቱ ብጣዕሚ ገጂፍ እዩ ነይሩ። እዚ ሓድሽ እሱር ጆኒ እዩ ዝበሃል። ብጣዕሚ ዝተረጋግዐን ምስኪንን ሰብ ድማ እዩ ዝመስል። ዋላ ገጂፍን ብጣዕሚ ጠንካራ ቀላጽምን ዋላ ይሃልዮ ደኣ እምበር ኩሉ ባህሪኡ ናይ ህጻን እዩ። ብጣዕሚ ድማ እዩ ጸልማት ዝፈርሕ። እቲ ምሸት እውን መብራህትታት ይጠፍኡ ተኾይኖም ንፖል ይሓቶ እሞ እንድሕር ዝፈርሕ ኮይኑ ከም ዘየጥፍኦ ፖል መሊሱ ይነግሮ። ቅድሚ ናብታ ዝእሰረላ ክፍሊ ምእታዩ እውን ኢዱ ናብ ፖል ሰዲዱ ሰላም ንኽብሎ ይሓቶ። እቶም ካልኦት ጋርድታት ምንም ደስ ኣይበሎምን። ፖል ግን ኢዱ ሰዲዱ ሰላም ይብሎ እሞ ናብታ ዝእሰረላ ክፍሊ ምስ ኣተየ ጠጠው ከብሎ ሞኪሩ ከም ዝነበረን ግን ድማ ከም ዘይከኣለ ንፖል ይነግሮ። እንታይ ማለቱ ከም ዝነበረ ግን ኣይተረድኦን። ድሕሪ ዝተወሰኑ ሰዓታት ፖል ናይ ጆን ፋይል እናንበበ ይጸንሕ። ንምንታይ ናብቲ ቤት ማእሰርቲ ከም ዝተሰደደን ናይ ሞት ፍርዲ ዝተፈረደሉ ምኽንያትን ይርዳእ። ኣብ ሓደ ገጠራማ ከባቢ ክልተ ቆልዑት ይጠፍኣ። ኣቦአን ምስ ኩሎም ጎረባብቱን ፖላዊስን ኮይኑ እናኣለሸን ይውዕል። ሃንደበት ግን ብሓደ ኣንፈት ናይ ዓው ኢሉ ዝዛረብ ሰብኣይ ድምጺ ይሰምዑ እሞ እናጎዩ ይኸዱ እንከለዉ እቲ ድምጺ ዘውጽእ ዘሎ ሰብኣይ ጆን እዩ። ጠጠው ከብሎ ሞኪረ ግን ድማ ኣይከኣልኩን እናበለ ነተን ዝጠፍኣ ክልተ ቆልዑት ሙሉእ ሰውነተን ደም ተኣሊኹ ኣብ ኢዱ ሓቒፍወን ይርከብ። ብገበን ቅትለት ተጠርጢሩ ድማ ናይ ሞት ፍርዲ ይፍረዶ። ናብ ትኽክለኛ ሰዓት እንትንምለስ ፖል ምስ ሓደ መሳርሕቱ እቶም ሞት ፍርዲ ዝተፈረዶም እሱራት ንምቕታል ዝጥቀሙላ ናይ ኤሌክትሪክ ወንበር እናጸረግዋ ይጸንሑ። ሓደ መሳርሕቶም እውን ጸዊዑ ኣብቲ ቤት ማእሰርቲ በበይ ከም ዝኣተየት ዘይትፍለጥ ኣንጭዋ ከም ዘላ ይነግሮም። እናሰሓቑ እውን ብሽኩቲ ይህቦ እሞ እታ ኣንጭዋ እታ ብሽኩቲ በሊዑ ናብታ ዝተዓጸየት ክፍሊ ይኣቲ። እዞም ጋርድታት እታ ኣንጭዋ ነታ ክፍሊ ንኸየበላሽያ ንኽሕዝዎ ሓሲቦም እቲ ማዕጾ ይኸፍትዎ። እታ ክፍሊ ጭንቅን ድንጋጸን ንዘጋጠሞም እሱራት መዕጸይት እያ ነይራ። ስለ ዘይጥቀሙላ ነበሩ እውን ብዙሕ ንብረት እዮም ዝቕመጡላ ነይሩ። ግን ዋላ ኩሉ እቲ ንብረት ኣውጺኦምዎ ነታ ኣንጭዋ ክረኽብዎ ኣይከኣሉን። እቶም ጋርድታት ብሽኩቲ ይውስኽዎ እሞ በሊዑ ናብታ ናይ ትማሊ ክፍሊ ክኣቱ እንከሎ እናረኣይዎ ይጸንሑ። ፐርሲ ህልኸኛ ስለ ዝነበረ ክሕዞን ክወቕዖን ይሙክር። ኣብ መጠረሻ ክቐትሎ እናፈተነ ሃዲሙ ናብታ ናይ ዓንቶ ክፍሊ ይኣቲ። ፐርሲ ሃሊኹ ኩሉ ንብረት ኣውጺኡ ከም ዝእልሾ ይፉክር። ፖል ኣብ ደገ ጸኒሑ እቲ ድምጺ ሰሚዑ ምስ ካሊእ ዋርድያ እናጎየ ይኣቲ። ፐርሲ እንታይ ከም ዝገብርሎ ምስ ረኣየ እውን ትማሊ ፈቲኖም ከም ዘይነበሩን ከም ዘይተሳኽዐሉን ኣረዲኡ ጠጠው ንኸብል ይነግሮ። ፐርሲ ነታ ኣንጭዋ ኣሊሹ ክረኽባ ስለ ዘይከኣለ ንኽዓብድ ንእሽተይ ቀሪብዎ። ኩሉ እቲ ንብረት ናብ ውሽጢ ንኸእትዮ ድማ ይግደድ። እቶም ጋርድታት ተመሊሶም ክመጽዎ እንከለዉ እውን ንደቱ ኣብኦም የውጽኦ። ብዙሓት ሰብ ስልጣን ከም ዝፈልጥ ነጊሩ እንድሕር ደኣ ገለ ኢሎሞ ከባርሮም ከም ዝኽእል የረድኦም። እቲ ሓደ ጋርዲ ተናዲዱ ብኽሳዱ ምስ ሓነቖ ፖል ይቐርብ እሞ ዋላ ሓይሊ ይሃልኻ ደኣ እምበር ምፍርራሕ ዝበሃል ኣይፈትን ኢሉ ንባዕሉ የጠንቅቖ። ኣብቲ ዝቕጽል መዓልቲ እቶም ጋርድታት ነታ ኣንጭዋ ደጊሞም ይርእይዋ፣ ግን ሕጂ ዴል ምስ ዝበሃል እሱር እያ ነይራ። ዴል ምስታ ኣንጭዋ ብጣዕሚ ሕጉስ እዩ ዝመስል። ሚስተር ጂንግል ኢሉ ሽም ምስ ኣውጸሉ ዝተፈላለዩ ነገራት ንኽገብር የሰልጥኖ። በቲ ሓደ ኣንፈት እቲ ክፍሊ ኮይኑ ዝርኢ ነበረ ጆን እውን እቲ እንስሳ ብጣዕሚ በሊሕን የዋህን ምዃኑ ይነግሮም። እቶም ጋርድታት እውን ንጆን ከስተውዕልዎ እንከለዉ የዋህን ምስኪንን እምበር ሰባት ዝቐትል ሓደገኛ ገበነኛ ከም ዘይመስል ይርድኡ። ድሕሪ እዚ ኤች ዝበሃል ናይቲ ቤት ማእሰርቲ ዳይሬክተር ንፖል ይጽውዖ። ንነዊሕ ግዜ ናይ ቀረባ መሓዙት ስለ ዝነበሩ እቲ ሓድሽ ዝመጽእ እሱር ማዕረ ክንደይ ሓደገኛ ምዃኑ ንፖል ነጊሩ የጠንቅቖ። ንኽሰርቕ ናብ ሓደ ባንክ ኣትዩ ነይሩ፣ ግን እቲ ቅርሺ ብቐሊሉ ክረኽቦ ዋላ እናኸኣለ ንሰለስተ ኣወዳትን ሓንቲ ነብሰ ጹር ሰበይትን ብዘይ ምሕረት እዩ ቀቲሉ። ኣብዚ እሱር እዚ ልዕሊ መጠን ጥንቃቐ ግበር ኢሉ ምስ ነገሮ ናይ ግሊ ህይወቱ እውን ከካፍሎ ይጅምር። ሰበይቱ ብራብዓይ ደረጃ ናይ ሓንጎል ካንሰር ከም ዝተትሓዘትን እቲ ከቢድ ዜና ከመይ ገይሩ ክነግራ ከም ዝኽእልን ጠፊእዎ ብሓዘን ምብካይ ይጅምር። ኣብቲ ዝቕጽል መዓልቲ ፖል ነቲ ዊልያም ዝበሃል ሓደገኛ እሱር ንክቕበል ምድላዋቱ ይውድእ። ግን ሎማዓንቲ እውን እቲ ናይ ብልዕቲ ቃንዝኡ ብጣዕሚ ዝገደደ እዩ ኮይኑኒ። እዚ ዘስተውዓለ ጆን እናረኣዮ ይጸንሕ እሞ ጸዊዑ ንኽጥንቀቕ ይነግሮ። ዊልያም ሒዞሞ ናብቲ ክፍሊ ክኣትዩ እንከለዉ ነቲ ሓደ ብድሕሪት ነቲ ቅድሚኡ ነበረ ድማ ብሸንሸል ሓኒቑ የጥቅዖም። ፖል ጠጠው ከብሎ ክምኩር እንከሎ ዊልያም ኣብ መንጎ እግሩ ይወቕዖ እሞ ኣብ ልዕሊ እቲ ዝነበሮ ሕማም ተወሳኺ ቃንዛ ይኾኖ። ልዕሊ ዓቕሙ ስለ ዝነበረ እውን ውንኡ ንክስሕት ቀሪቡ ናብ መሬት ይወድቕ። ግን ናይ ግድን ስርሑ ክሰርሕ ስለ ዝነበሮ ይትስእ እሞ መሳርሒ የውፅእ። ግን ንዊልያም ክትኩሰሉ ዋላ ይሕሰብ ደኣ እምበር ካልእ ጋርድ ብቕድሚቱ ስለ ዝነበረ ኣይተኮሰን። ፐርሲ በትሪ ሒዙ ጠጠው ኢሉ እዩ ዝርኢ ነይሩ። ክበኣስ ይኽእል ነይሩ እዩ፣ ግን ብጣዕሚ ይፈሪሑ። ኩሉ ነገር ድማ ድሒሩ ይከታተል። ግን ሓደ ብድሕሪት ዝነበረ ጋርድ እታ ፐርሲ ሒዝዋ ዝነበረት በትሪ መንጢሉ ብድሕሪት ወቂዑ የውድቖ። ስነ ስርዓት ምስ ኣትሓዝዎ ኩሉ ነገር ስለ ዝተወድአ ካብቲ ዝስምዖ ነበረ ቃንዛ ንኽዕርፍ ኣብ መሬት ይድቅስ። ሃንደበት ግን ጆን ኣብታ ዝተኣስረላ ክፍሊ ኮይኑ ይጽውዖ እሞ ዋላ እናተቐንዘየ እንታይ ደሊኻ ኢሉ ቅርብ ይብሎ። ሃንደበት ጆን ኢዱ ኣሽሊኹ ንፐርሲ ሒዙ ናብቲ ሓጭን የጸግዖ እሞ ኢዱ ኣብታ ተቐንዝዮ ነበረት ክፋል ሰውነቱ ምስ ገበራ ኣብቲ ቤት ማእሰርቲ ዝነበረ መብራህትታት ደሚቕ ክኸውን ይጅምር። ከመይ ኢሉ ከም ዝኾነ ሓንቲ መብራህቲ ሓይሊ በዚሕዋ ትቃጸል። ኩሉ ነገር ክውዳእ እንከሎ እውን ፖል እቲ ቅድሚ ሕጂ ዝስምዖ ነበረ ቃንዛ ፍጹም የለን። ጆን እውን እንከይደንጉየ ገጹ ይጨማድዶ እሞ ካብ ኣፉ ዝነፍር ሑጻ ዝመስል ነገር ይተፍእ። እናተንሳፈፈ ጸኒሑ እውን ይስወር። ብዝደርአዮ ነገር ደንጊጹ ፖል ንጆን እንታይ ኢኻ ጌርካ ኢሉ ይሓቶ። ጆን ድማ ርግዕ ኢሉ ሓጊዘካ ጥራየ ኣይትፍራሕ ኢሉ ከም ዝደኸሞ ነጊርዎ ናብ ምድቃሱ ይኸይድ። ፖል እናተገረመ ሽቓቕ ከይዱ ክሸይን እንከሎ እቲ ቅድሚ ሕጂ ዝስምዖ ነበረ ቃንዛ ብፍጹም የለን። ካብታ መዓልቲ እሳ እንድሓር እውን ንጆን ዝነበሮ ረኣያ ሙሉእ ንሙሉእ ይቕየር። ከምቲ ዝሓገዞ ክሕግዞ ስለ ዝደለየ እውን ናብቲ ናይ ጆን ጠበቓ ይኸይድ እሞ ቅድሚ ሕጂ ዝፈጽሞም ገበናት እንተሃልዮሞ ይሓቶ። እቲ ጠበቓ እውን ፈጺሙ ገበን ዝበሃል ከም ዘይፈጸመን ቅድሚኡ ዝፈልጦ ሰብ ንባዕሉ ከም ዘይነበረ ይነግሮ። ነተን ዝሞታ ቆልዑት ሒዙ ቅድሚ ምርካቡ ኩሉ ዝረኣዮ ሰብ ስራሕ ዝእልሽ ተጓዓዛይ ይመስሎ ከም ዝነበረ ይነግሮ። ኣብ ተመሳሳሊ ሰዓት ዊልያም ነቶም ጋርድታት ረባሽን ብጣዕሚ ቸገርን እሱር ይኸውን። ንገሊኦም ቱፍ ይብለሎም፣ ገሊኦም ናብ ጫማኦም ይሸነሎም። ሓደ መዓልቲ ድማ ንፐርሲ ሓኒቑ ይሕዞ እሞ ብጣዕሚ ስለ ዘፍርሖ ፐርሲ ኣብ ስሩኡ ይሸይን። ዊልያም እውን ካብ ቅጽዓቱ ካብታ ዝድቅሰላ ክፍሊ ኣውፂኦም ኣብታ ዝተዓጸየት ክፍሊ የእትይዎ። ድሕሪ ዝተወሰኑ ሰሙናት ዴል ናይ ሞት ፍርዱ ዝቕበለሉ ዕለት ይኣክል። ግን ዲል ልዕሊ ኩሎ ጨኒቕዎ እኒአ ነገር ኣንጭኡ ሚስተር ዲንክል እንታይ ከም ዝኸውን እዩ። ሓደ ካብቶም ጋርድታት እውን ኣልዒሉ ናብ ንእሽተይ ሳንዱቕ ይገብሮ እሞ ባዕሉ ከም ዝንከባኸቦን እንተደልዩ እውን ናብ ሰርከስ ከም ዝሰዶ ንዴል ይነግሮ። ዴል እዚ ሰሚዑ ተሓጒሱ እናተጫወተ እንከሎ ግን እተን ጨዋ ወሪዱ እናተንቀሳቐሰ እንከሎ ፐርሲ ኮነ ኢሉ ረጊጹ ይቐትሎ። ሞቱ ብሰላም ክቕበል ተዳልዩ ዝነበረ ዴል እውን እዚ ክርኢ እንከሎ ብጣዕሚ ይርበሽ። ብንደት ተመሊኡ ብዘይ ምቁራጽ ክበኪ እንከሎ ድማ ጆን ኢዱ ካብቲ ሓጹር የውጽእ እሞ እተን ጨዋ ንኸቐብልዎ ይነግሮም። ፖል እታ ዝሞተተን ጨዋ ኣልዒሉ ናብ ናይ ጆን ኢድ ይገብራ። ጆን ድማ ኡፍ ይብለላ እሞ ዘንጸባርቕ ብርሃን ካብ ውሽጢ ይርእዩ። ሃንደበት ድማ እተን ጨዋ ካብ ኢዱ ወሪዱ ምንም ከም ዘይኮነ ምጉያዩ ይቕጽል። ጆን ግን ከምቲ ናይ ዓንትዎ ገጹ የጸውግ እሞ ገለ ጸሊም ነገር ካብ ኣፉ የውጽእ። ብጽባሒቱ ንናይ ዴል ናይ ሞት ፍርዲ እቶም ጋርድታት ይዳለዩ። ፐርሲ ሰባት እናሞቱ ምርኣይ ብጣዕሚ ስለ ዘሐጉሶ ነበረ ኣብ ቀረባ ግዜ ሆስፒታል ጓርድያ ንክኸውን ክዘዋወር ምዃኑ ነጊሩ ሓላፊ ንክኸውን ይሓቶም። እቶም ግዳያት ቀልጢፎም ንኽሞቱ ብማይ ዝተኣለኸት ስፖንጂ ኣብ ርእሶም ትግበረሎም ነይራ። እቲ ኤሌክትሪክ ቀልጢፉ ናብ ሓንጎሎም ንኽኣቱ እሞ እንከይተቐንዘዩ ንኽሞቱ። ፐርሲ ግን ኣብ ዝሓለፉ መዓልታት ዴል ስሒቕዎ ስለ ዝነበረ ሕንኡ ንኽፈዲ እታ ስፖንጂ ከም ዝኣለኻ ምሲሉ ብደረቓ ኣብ ርእሱ ኣቕሚጡ እቲ ጨርቂ ይሽፍኖ። ሰንኪ እዚ እውን ዴል ናይ መጠረሻ መስካሕክሕን መቐንዘይን ኣማውታ ይመውት። ፖል እዚ ክፈልጥ እንከሎ ብጣዕሚ ተናዲዱ ነይሩ። ነቶም ካልኦት ጋርድታት ድማ ብደንቢ ንኽቕጥቅጥዎ ይነግሮም። ፖል እውን እንድሕር ዳ ካብዚ ቤት ማእሰርቲ ቀልጢፍካ ዘይለቒቕካ ብፍርሓት ደሪቕካ ከም ዝነበርካን ኣብ ስራሕኻ ከም ዝሸንካን ንኹሉ ክነግር ኢሉ የፈራርሖ። ፐርሲ እውን ብጣዕሚ ፈሪሑ ስለ ዝነበረ ቀልጢፉ እቲ ስራሕ ንኽለቅቕ ፈቓደኛ ይኸውን። ድሕሪኡ ጆን እናበኸየ ይሰምዖ እሞ ናብ መደቀሲኡ ቀሪቡ እንታይ ከም ዝኾነ ክሓቶ እንከሎ ዴል ክቕተል እንከሎ እቲ ቃንዝኡ ንሱ እውን ከም ዝተሰምዖን እታ ኣንጭዋ እውን ደጊማ ዘይተመለሰሉ ምኽንያት ንሱ ከም ዝኾነ ንፖል የረድኦ። ሓደ መዓልቲ ፖል ንኹሎም መሳርሕቱ ኣብ ገዝኡ ምሳሕ ይጋብዞም። እናውግዑ እንከለዉ እውን ንጆን የልዕልዎ እሞ ኩሉ ዝገበሮ ጽቡቕ ነገራት ሓደ ብሓደ ይዝክሩ። ኣብታ ሰዓት ንሳ እውን ናይቲ ዳይሬክተሮም ኤች ሰበይቱ ክትመውት ከም ዝነበረት የስታውሱ እሞ ጆን ክሕግዛ ይኽእል ይኾን ዶ ኢሎም ይሓስቡ። ፖል ድማ ንኽምክሩ ሓሳብ የምጸሎም። እቶም ካልኦት ጋርድታት ፈሪሖም እዮም ነይሮም፣ ምኽንያቱ እሱር ካብ ቤት ማእሰርቲ እናውፁ እንድሕር ደኣ ተታሒዞም በዓልቶም ተኣሰርቲ ክኾኑ ይኽእሉ እዮም። ግን ከዓ ንኽምክሩ ኢሉ የበረታትዖም እሞ ንኽገብርዎ ይሰማምዑ። መጀመርያ ዊልያም ንኸይሕሲ መደንዘዝ ዘለዎ መስተ ይህብዎ እሞ ሰትዩ ጋሕ ይብል። ፐርሲ እውን ንኽርኢ ስለ ዘይደለይዎ ከም ቅጽዓት ናብቲ ሕሙማት ዝእሰሩሉ ክፍሊ የእትይዎ። ጆን ዘውፅሉ ሰዓት ኣኺሉ ሒዞሞ እናኸዱ እንከለዉ ግን ዊልያም ይትስእ እሞ ኢዱ ይሕዞ። ኣብቲ ሰዓት ጆን ሓያል ቃንዛ ከም ዝስምዖ የንቀጥቅጥ። ዊልያም ዝፈጽሞም ኩሎም ገበናት ንኽርኢ ድማ ዕድል ይረክብ። ዊልያም ደጊሙ እውን ስሒቱ ክወድቕ እንከሎ ሓዲጎሞ ይወፁ። ጆን ደገ ምስ ወጸ ብጣዕሚ ደስ ይብሎ። ቅድሚ ሕጂ ደገ ወጺኡ ከም ዘይፈልጥ ቆልዓ ድማ ንሰማይ እናጠመተን እቲ ሳዕሪ ብኢዱ እናሓዘን ይስሕቕ። ጆን ብጣዕሚ ገጂፍን መፍርሕን ጉልበት ዋላ ይሃልዮ ደኣ እምበር ኣተሓሳስብኡን ልቡን ናይ ህጻን ከም ዝኾነ ግልጺ እዩ ነይሩ። ተሓቢኦም እናተጓዓዙ እንከለዉ ሓደ ካብቶም ጋርድታት ንጆን ናበይ ከም ንኸይድ ኣለና ትፈልጥ ዶ ኢሉ ይሓቶ። ጆን ድማ ሓገዘይ ዘድልያ ሰበይቲ ኣላ፣ ናብኣ ኢና ንኸይድ ኣለና ኢሉ እንከይነገርዎ ይምልሰሎም። ናብ ናይ ኤች ገዛ ክበጽሑ እንከለዉ ዘጥቅዕዎ ኣለዉ ስለ ዝመሰሎ መሳርሒ ሒዙ ይወጽእ። ንጃክ ክሪኦ እንከሎ መጀመርያ ሕንኡ ክፈዲ ናብኡ ዝመጸ እዩ መሲልዎ ነይሩ። ግን ፖል የረጋግዖ እሞ ኩሉ ነገር የረድኦ። ብጣዕሚ እያ ደኺማ ነይራ፣ ቡንኣ ንኽትስሕት ቁሩብተይ ቀሪብዋ። ቀስ ኢሉ ቀረባ እንከሎ መን እዩ ሽምካ ኢላ ንጆን ትሓቶ። እሱ እውን ከምቲ ኩሉ ግዜ ርግዕ ኢሉ ጆን እየ ዝበሃል ኢሉ ምስ ነገራ ናብኣ ፈቕርብ ይብል እሞ እቲ ዘሳቕያን ክቐትላ ዝዳሎን ነበረ ሕማም ናብ ሰውነቱ ይስሕቦ። ግን ሕጂ ከምቲ ካልእ ግዜ እቲ ጸሊም ነገር ብኣፉ ኣይወጸን። እቲ ሕማም ብጣዕሚ ከቢድ ስለ ዝነበረ እውን ጆን ምሉእ ሰውነቱ ንኽደክም ይገብሮ። በቲ ወገን ሰበይቱ ንኤች ምሉእ ንምሉእ እያ ሓውያ ነይራ። መልክዓ እውን ብጣዕሚ እዩ ተቐይሩ፣ ካሊእ ሰብ እያ ትመስል። ካብ ትሓምም ዘጋጠሙ ነገራት ምንም ኣይትዘክርን። ሰበይቱ ምሉእ ንምሉእ ከም ዝሓወየት ዝረኣየ ኤች እውን ብታሕጓስ እናበኸየ ኣብ ኣፍ ልባ ይድቅስ። ግን ንሳ ሕጂ እውን ንጆን ኣይረስዐቶን። ትነቅሕ እሞ ኣብ ሕልመይ ርእየካ ነይረ፣ ኣብ ጸልማት ዝመልኦ ክፍሊ ብርሃን ሒዝካ መጺኻለይ ኢላ እታ ኣብ ክሳዳ ነበረት ሃበል ትፈትሓ እሞ ኣብ ክሳዱ ኣሲራ ኣብ ግንባሩ ስዒማ ኣመስጊና ትሰዶ። ጆን ናብ ቤት ማእሰርቲ ክምለስ እንከሎ ደኺሙን ብጣዕሚ ተጸሊእዎን እዩ ነይሩ። ንጆን ምስ መለስዎ ንፐርሲ የውጽእዎ እሞ ብዛዕባ እዚ ንማንም ተዘይተዛሪብካ ንሕና እውን ብዛዕባ ኣብ ስረኻ ምሻን ንማንም ኣይክንነግርን ይብልዎ። ክኸይድ እናበለ እንከሎ ግን ጆን ሃንደበት ይሕዞ እሞ እቲ ካብ ናይ ኤች ሰበይቱ ዝወሰዶ ሕማም ናብ ፐርሲ ይሰደሉ። ካብኡ ንደሓር ፐርሲ ብጣዕሚ ይቕየር። ዝሰኸረ ሰብ መሲሉ ሰንደልደል እናበለ ናብ ናይ ዊልያም ቤት ማእሰርቲ ይኸይድ እሞ ሽጉጥ ኣውጺኡ ብተደጋጋሚ ተኩሱ ይቐትሎ። እቶም ጋርድታት ጠጠው ንኸብልዎ ብፍጥነት ይኸዱ። ኣብ መሬት ምስ ወደቐ እውን እቲ ጸሊም ነገር ብኣፉ ይወጽእ። ፖል እዚ ናይ ጆን ስራሕ ምዃኑ ተረዲእዎ እንታይ ከም ዝገበረ ከይዱ ይሓቶ። ጆን ድማ እናበኸየ ኣዒንቱ ብንብዓት መሊኡ፣ ፐርስን ዊልያምን ብጣዕሚ ሕማቓት ሰባት እዮም። ኣብዛ ዓለም ብህይወት ምጽንሖም ድማ ንኻልእ ሰብ መከራ ጥራሕ እዩ ክውስኽ ኢሉ ይነግሮ። ጆን ኢዱ ንኽሰደሉ ይነግሮ እሞ ሰላም ክብሎ እንከሎ ኩሎም ዝገበሮም ገበናት ንኽርኢ ዕድል ይረክብ። ለካ ነተን ክልተ ማናቱ ቆልዑ ዝቐተለ ዊልያም እዩ ነይሩ። ጆን ከድሕን እናሞከረ እንከሎ እዩ ተታሒዙ ሞት ፍርዲ ተፈሪድዎ እምበር ብሓቂ ነተን ቆልዑ ዝቐተለ ዊልያም እዩ። ኣብቲ ዝቕጽል መዓልቲ መርመርቲ ክመጹ እንከለዉ እቲ ዳይሬክተር ይመጽእ እሞ እቲ ጉዳይ ኣብ ገዛይ ምስ ዝተፈጠረ ነገር ርክብ ኣለዎ ድዩ ኢሉ ይሓቶ። ፖል እውን ምንም ከም ዘይራኸቦ የረድኦ። ፐርሲ እውን ናይ ኣእምሮ ሕማም ዘለዎ ሰብ ተባሂሉ ናብቲ ሓላይ ኮይኑ ቁጸረሉ ዝሓስብ ነበረ ሆስፒታል ሕሙም ኮይኑ ይኣቲ። ሕጂ ፖል ጆን ናይ መጠረሻ ነጻ ሰብ ምዃኑ ርግጸኛ ኮይኑ ኣሎ። ግን ከዓ ሞት እናተፈረዶ ስቕ ኢሉ ክርኢ ስለ ዘይደለየ ናብ ጆን ይኸይድ እሞ ክሕግዞ ከም ዝደሊ ይነግሮ። ኣድላይ ተኾይኑ ካብቲ ቤት ማእሰርቲ ከምልጥን ካብቲ ዓዲ ንኽጠፍእን ክሕግዝዎ እዮም። ጆን ግን ፍቓደኛ ኣይነበረን። ኣብዛ ዓለም እዚኣ መከራን ስቓይን ሰባት ምርኣይ ብጣዕሚ ከም ዝሰልችዮን ምሟት ንዕኡ ነጻ ምዃኑ ነጊሩ ንፖል ካብ ልቡ የመስግኖ። ፖል እናበኸየ ነጻ ሰብኣይ እናሞትካ ከመይ ኢለ ነብሰይ ክፈቕደላ ኢሉ ይሓቶ። ጆን ድማ ብህይወት ምጽናሕ እዩ ንዓይ እስር ቤት፣ ምሟት ማለት ነጻነት እዩ፣ ነጻነተይ ተደሊኻ ንኽመውት ፍቐደለይ ኢሉ ንፖል ኢዱ ይሕዞ። ቅድሚ ምሟቱ ናይ መጠረሻ ክሪኦ ወይ ክገብሮ ዝደሊ ነገር እንድሕር ሃልዩ ንጆን ይሓቶ እሞ ዝብላዕ ምግቢ ንኸምጽሉን ሓንቲ ፊልም ንኸርእይዎን ይሓቶም። እቶም ጋርድታት እውን ተሓጋጊዞም ጆን ኩሉ ዝደልዮ ነገር የምጽሉ፣ እታ ፊልም እውን ንኽርኢ ይፈቕድሉ። ጆን ናይ ሞት ቅጽዓቱ ዝቕበለሉ መዓልቲ ክኣክል እንከሎ ድማ ጆን ንፖል ሚስተር ጂንክልስ ኣብ ሰርከስ እናተጫወተ ኣብ ሕልመይ ርእየዮ። እተን ዝሞታ ክልተ ቆልዑትን ካልኦት ሰባትን ድማ ተኸታተልቲ ኮይኖም ይስሕቁ ነይሮም። ደስ ዝብል ሕልሚ እዩ ነይሩ ኢሉ እናነገሮም ናብታ ኤሌክትሪክ ዝተሓዘላ ክፍሊ ይወስድዎ። ናቱ ሞት ክርእዩ መጺኦም ዝነበሩ ሰባት ብጣዕሚ እዮም ብዙሓት። ወለደን ነተን ክልተ ቆልዑት ድማ ብቕድሚት ኮፍ ኢሎም እናተራገሙን እናተጻረፉን ኮፍ ኢሎም ይርእዩ። ጆን ስቕ ኢሉ እናረኣየ ይጸንሕ። ፖል ቅድሚ ምሟትካ እትብሎ ነገር ኣለካ ዶ ኢሉ ክሓቶ እንከሎ እውን ነተን ክልተ ቆልዑት ክሕግዘን ዘይምኽኣሉ ሓያል ጣዕሳ ከም ዝስምዖ ይነግሮም። ኣብ መጠረሻ እቶም ጋርድታት ገጹ ክሽፍንዎ ክብሉ እንከለዉ ጸልማት ከም ዘፍርሖ ነጊሩ ንኽቐልዕዎ ይሓቶም። ፖል እውን እዛ ናይ መጠረሻ ሕቶኡ ኣኽቢሩ ገጹ ንኽቕላዕ ይፈቕደሉ። ኩሉ ምድላዋት ተወዲኡ ኤሌክትሪክ ንኸትሕዝዎ ክጽበዩ እንከለዉ ኩሎም እቶም ጋርድታት ምንም ዘይገበረ ጭዋን ለዋህን ሰብኣይ ከም ዝቕተልሎ ፈሊጦም ብዘይምቁራጽ ይበኽዩ። ፖል ንመጠረሻ ግዜ ናይ ጆን ኢድ ክነኽኣ እንከሎ ድማ ኩሉ ዝሓስቦ ነበረ ነገር ኣብ ርእሱ የርእዮ። ኣብ ዓለም ዘሎ ቃንዛ ካብቲ ናይተን ክልተ ቆልዑት ኣዝዩ ዝኸፍአ እዩ። ሰባት ልዕሊ መጠን በዓልቲ ንባዕልቶም ዋላ ይጻልኡ ደኣ እምበር ፍቕሮም ይዓቢ። ከምቲ ሕማቕ ጽቡቕ እውን ከም ዘሎ ረዲኡ ንመጠረሻ ግዜ ይሰናበቶ። ፖል እቲ ኤሌክትሪክ ንኽውላዕ ትእዛዝ ንኽህብ ብጣዕሚ ይኸብዶ። ንሰከንዳት ጋእ ሰጋእ እናበለ ድሕሪ ምጽናሕ ዘይተርፍ ነገር ስለ ዝነበረ ይነግሮም እሞ ኤሌክትሪክ ሒዝዎ ምንም ዘይገበረ ጆን ብዘይገበኑ ይቕተል። ድሕሪ እዚ እቶም ጋርድታት ኣብቲ ቤት ማእሰርቲ ዝሰርሑላ ናይ መጠረሻ መዓልቲ እያ ነይራ። ኩላቶም ድማ ናብ ዝተፈላለየ ምድባት ተቐይሮም። ከምዚ ኢሉ ብዙሓት ዓመታት ይሓልፍ እሞ ዓብዪ ሰብኣይ ዝተቐየረ ፖል ኣብ ናይ ኣረግቶት መዕረፊ ቦታ ንሪኦ። ኮፍ ኢሎም ፊልም እናረኣዩ ይጸንሑ እሞ እታ ዝርእይዋ ኣለዉ ጆን ክሪኣ ሓቲትዋ ዝነበረ ፊልም ምዃና ይዝክር እሞ ስምዒቱ ምቁጽጻር ተሳኢንዎ እናበኸየ ካብቲ ክፍሊ ይወጽእ። ሰበይቱ እንታይ ከም ዝፍጠርሎ ስለ ዘስተውዓለት ስዒባቶ ትኸይድ እሞ እንታይ ከም ዝኾነ ትሓቶ። ፖል እውን ኮፍ ኢሉ ኩሉ ግዜ ሂቡ እቲ ታሪኽ ብደንቢ ገይሩ የረድኣ። ግን ሰሚዓ ምስ ወደአት ንምእማኑ ከም ዝኸብድ ግልጺ ገይራ ትነግሮ። ፖል ድማ ታሪኹ ሓቂ ከም ዝነበረ ንምርግጋጽ ናብቲ ንግሆ ንግሆ ዝኸዶ ነበረ ኣብ ጫካ ማእኸል ዝተሰርሐ ገዛ ሒዝዋ ይኸይድ። ኣብቲ ውሽጢ እውን ብዒንታ ሚስተር ጂንክልስ ጻዕዳ ኣንጭዋ ተቐይሩ ትሪኦ። ከመይ ኢሉ ክሳብ ሕጂ ብህይወት ከም ዘሎ ክትሓቶ እንከላ እውን ጆን ነቲ ኣንጭዋ ከድሕኖ እንከሎስ ህይወቱ ጥራይ ዘይኮነ መሊስሉስ ፈጺሙ ከም ዘይመውት እዩ ገይርዎ። ፖል ንባዕሉ ጆን ኣድሒንዎ ስለ ዝነበረ እቲ ኣስማት እሱ እኒዎ እዩ። 118 ዓመትን ዋላ ይግበር ገና ኣይሞተን። ሰበይቱ፣ ደቁ፣ ኩሎም መሳርሕቱን እናሞቱ ዋላ ይርአ፣ ንሱ ግን ገና ኣይሞተን። ኣብ መጠረሻ ነቲ ብህይወት ዘሎ ኣንጭዋ እናረአየ መኣዝ እየ ዝመውት ኢሉ እናሓሰበ እናደቀሰ እናረኣና ፊልምና ይውዳእ። ፈቲኹምዎ ትኮኑ ተስፋ ይገብር። ንቻናልና ሓደሽቲ ኮይንኩም ሳብስክራይብ፣ ነዚ ቪድዮ ድማ ላይክ ኢልኩም ሕለፉ። ደጊምና ሳንራኸብ ሰናይ ጻንሒት።